test. I better not text or I'll come off desperate. But if I lay down and I play dead and I stay dead, maybe you'll get sick of being the monster out of my head, under my bed. Think you're something out of my nightmares, standing right there. But if I lay down and I play dead and I stay dead. ሰላም ክቡራት ተኸታተልቲ ናይዛ ቻነል፣ እንኳዕ ናብ ናይ ሎሚ መደብ ስፖርት ብደሓን መጻእኩም። ሓደስቲ ዜናታት ስፖርት ሒዝናልኩም ቀሪብና ኣለና። ናይ UCI ውድድራት 2025 ድሮ መበል 33 ሰሙኑ ዛዚሙ ይርከብ። ኣብዚ ግዜ ሰለስተ ርብዒ ውድድራት እዚ ሲዝን ተኻይዶም ኣለዉ። ተሪፎም ዘለዉ ዓበይቲ ውድድራት ቻምፒዮን ዓለምን ቮልታ ስፓኛን ካልኦት ውሱናት ናይ ክላሲክ ውድድራትን እዮም። ቻምፒዮን ዓለም 2025 ኣብ ታሪኹ ንመጀመርያ ግዜ ኣብ ኣፍሪቃ ሩዋንዳ ይካየድ ብምህላዉ ኣዛራቢ ኮይኑ ዘሎ እዩ። ንኽቕየር ብዙሓት ጥርዓናትን ርእይቶታትን ቀሪቡ እኳ እንተነበረ፣ UCI ግን ኣብ ውሳኔኡ ብምጽናዕ ኣብ ዝመጽእ ወርሒ ካብ 21 ክሳብ 28 መስከረም ኣብ ኪጋሊ ክካየድ ምድላዋቱ ኣብ ምጽፋፍ ይርከብ። ሃገራውያን ጋንታታት ኣብዚ ውድድር ዘሳትፍኦም ተቐዳደምቲ ንኽፈልጣ ሎሚ 19 ነሓሰ ብዝወጹ ድምር ነጥቢ ኣብ UCI ዘዋህልልኦም ክውሰን እዩ። ብመሰረት ሕግታት UCI ሃገራውያን ጋንታታት ካብ ቀዳማይ ክሳብ 10ይ ደረጃ ዝሓዛ ሸሞንተ ተቐዳደምቲ፣ ካብ 11 ክሳብ 20 ደረጃ ዝሓዛ ሽዱሽተ ተቐዳደምቲ፣ ካብ 21 ክሳብ 30 ደረጃ ዝሓዛ ኣርባዕተ ተቐዳደምቲ፣ ካብ 31 ክሳብ 50 እንተሃልየን፣ ከምኡ እውን ነጥቢ ዘይብለን ሃገራት ሓደ ተቐዳዳማይ ከሳትፋ ይፍቀደለን። ተወሳኺ ኣብ ውድድራት ኦሎምፒክስን ኮንቲነንታል ቻምፒዮን ዕዉታት ተቐዳደምቲ እንተሃልዮምን ኣብ ልዕሊ እቲ ብደረጅአን ዝተዋህበን ኮታ ተወሳኺ ነቲ ተቐዳዳማይ ከሳትፍኦም ይፍቀደለን። ኣብ ዝተኻየዱ ዘሎ ውድድራት ሃገራዊት ጋንታ ኤርትራ 4083.19 ነጥቢ ካብ ኣህጉር ኣፍሪቃ ቀዳመይቲ፣ ካብ ዓለም ከኣ መበል 19 ደረጃ ሒዛ ትርከብ። ስለዚ ሃገራዊት ጋንታ ኤርትራ ሽዱሽተ ተቐዳደምቲ ብሒዛቶ ዘላ ደረጃ፣ ሄኖክ ሙሉብርሃን ከኣ ቻምፒዮን ኣፍሪቃ ብምዃኑ ሸውዓተ ተቐዳደምቲ ኣብ ናይ ኤሊት ውድድር ከተሳትፍ ተኽእሎ ኣለዋ። ኣብ ናይ ትሕቲ 23 ዓመት መምዘኒ ዘይከም ናይ ኤሊት ብዝሓዝኦ ደረጃ ኣብ ዓለም ብኣህጉር ዝሓዝኦ ደረጃ ዝውሰን ኮይኑ፣ ኣብ ናይ ኣፍሪቃ እንተወሲድና ቀዳማይ ደረጃ ሒዛ ዘላ ሃገር ሓሙሽተ ተቐዳደምቲ፣ ካልኣይ ደረጃ ዝሓዘት ኣርባዕተ ተቐዳደምቲ፣ ካብ ሳልሳይ ክሳብ ሓምሻይ ደረጃ ዝርከባ ሃገራት ሰለስተ ተቐዳደምቲ። ኣብዚ ደረጃ ዘይርከባ ግን ኣብ ናይ ኤሊት ደረጃ ኣፍሪቃ ሓደ ናይ ትሕቲ 23 ዓመት ተቐዳዳማይ ምስ ቀዳሞት 60 ዘለዋ ሃገር ሓደ ተቐዳዳማይ ከተሳትፍ ተኽእሎ ኣለዋ። ቻምፒዮን ዓለም 2025 ብክልቲኡ ጾታታት ካብ 21 ክሳብ 23 መስከረም ናይ ውልቅን ናይ ግዜ ውድድርን 24 መስከረም ሪለይ ሕውስዋስን ካብ ክልቲኡ ጾታ ናይ ጋንታ ክሮኖ ካብ 25 ክሳብ 28 ከኣ ናይ ጽርግያ ውድድራት ከሰላስል እዩ። ናይ ጽርግያ ውድድር ዓበይቲ ደቂ ተባዕትዮ 267.5 ኪሎ ሜትር ንውሓት ዝሽፍን ዓቐብ ዝበዝሖ ውድድር ብምዃኑ ናይ ቅጽበታዊ ውድድር ተቐዳደምቲ ነዚ ቻምፒዮን ንኽዕወቱ ዘለዎም ተኽእሎ ጸቢብ ኮይኑ ኣሎ። If I lay down and I play dead and I stay ብዛዕባ ዋይን ሩኒ ከም ሰብ ሞያ ጸብጻብ ስፖርት ፓንዲት ዘተኮረ ኮይኑ፣ ኣብዚ ቀረባ እዋን ኣብ መደብ ማች ኦፍ ዘ ደይ ናይ BBC ከም ቀዋሚ ተንታኒ ኮይኑ ክሰርሕ ምጅማሩ ይሕብር። ኣብ ቀዳማይ መደቡ ገለ ተዓዘብቲ ንኣገላልጽኡ እንትንተንኡን ክንእዱ ከለዉ፣ ገለ ድማ ነቒፎሞ እዮም። እዚ ድማ ድሕሪ እቲ ጋሪ ሊነከር ነቲ መደብ ንልዕሊ 25 ዓመታት ድሕሪ ምምራሕ ካብ ስርሑ ብምውራድ እዩ ተኻይዱ። ቅድሚ እዚ ኣብ ወርሒ ጉንበት 2025 ኣብ እዋን ፍጻሜ ንዋንጫ FA ካፕ ኣቕራቢ መደብ ዝነበረ ጋሪ ሊነከር ብዛዕባ ዘይሰለጠ ናይ ኣሰልጠንቲ ተመክሮ ሩኒ ብምዝራፍ ከም ዝተላገጸሉ ይዝከር። ሩኒ ነቲ ዋዛ ብጽቡቕ መንፈስ እኳ እንተተቐበሎ፣ እቲ ኩነታት ኣብ ማዕከን ዜና ኣዛራቢ ኮይኑ ነበረ። ኣብ መንጎ ግዜ ጸወታ ኣርሰናል ማንቸስተር ዩናይትድን ስካይ ስፖርት ሓድሽ ኣገባብ ቃለ መጠይቕ ከም ዘተኣታተወ ኣፍሊጡ። እዚ ድማ ኣብ እዋን ዕረፍቲ ተጻወትቲ ናብ ክፍሊ ልብሲ ዝኣትውሉ ዝነበረ እዋን ምስ ካፒቴን ኣርሰናል ማርቲን ኦዲጋርድ ሓጺር ቃለ መጠይቕ ምክያድ እዩ። ኣብዚ ከም ኣገባብ ኣብ እዋን ዕረፍቲ ዝተራእየ ሓድሽ ተመክሮ፣ ኦዲጋርድ ብዛዕባ እቲ ቀዳማይ ፍርቂ ጸወታ ተሓቲቱ፣ ሓሓሊፉ እቲ ጸወታ ኣዝዩ ዝተሓወሰ እዩ ነይሩ ክብል ሓሳቡ ገሊጹ። እዚ ኣብ መንጎ ግዜ ጸወታ ምስ ተጻዋታይ ዝግበር ቃለ መጠይቕ ንተኸታተልቲ ፕሪምየር ሊግ ፍሉይ ተመክሮ ኮይኑ ኣሎ። If I lay down and I play dead and I stay ኣንቶዋን ሰመንዮ ድሕሪ ዘጋጠሞ ዓሌታዊ ጽልኢ ዝረኸቦ ደገፍ የንእድ። ኣብ መኽፈቲ ጸወታ ፕሪምየር ሊግ ዓመት 2025-2026 ተጻዋታይ ቦርንማውዝ ኣንቶዋን ሰመንዮ ኣብ ስታዲየም ኣንፊልድ ኣብ ዝተኻየደ ጸወታ ምስ ሊቨርፑል ካብ ህዝቢ ዓሌታዊ ጽልኢ ድሕሪ ዘጋጠሞ ካብ መላእ ዓለም ኩዕሶ እግሪ ንዝረኸቦ ደገፍ ምስጋንኡ ገሊጹ። እቲ ፍጻሜ ኣብ 29 ነሓሰ 2025 ኣብ ቀዳማይ እብረ ናይ ጸወታ እዩ ኣጋጢሙ። እቲ ጋናዊ ኣህጉራዊ ተጻዋታይ ካብ ሓደ ካብቶም ተዓዘብቲ ናይ ዓሌትነት ጸርፊ ከም ዝወረዶ ንዳኛ ኣንቶኒ ቴለር ሓቢሩ። እዚ ድማ ነቲ ጸወታ ንግዜኡ ንኽቋረጽ ኣገዲድዎ። ዳኛ ቴለር ምስ ክልቲኦም ኣሰልጠንትን መራሕቲ ጋንታን ድሕሪ ምዝርራቡ እቲ ጸወታ ዳግማይ ቀጺሉ። ድሕሪ እቲ ጸወታ ሰሞነዮ ኣብ ማሕበራዊ መራኸቢታት ኣብ ዝሃቦ መግለጺ፣ እቲ ኣብ ኣንፊልድ ዘጋጥመን ነገር ንዘለኣለም ኣብ ልበይ ክነብር እዩ። ምኽንያቱ ብቓላት ሓደ ሰብ ዘይኮነስ ብኸመይ ምልእቲ ስድራ ቤት ኩዕሶ እግሪ ብሓባር ደው ኢላ ስለ ዝኾነት ኢሉ። ንመጋይሽቱ ስታድዩም ኣንፊልድ፣ ንተጻወትን ደገፍትን ሊቨርፑልን ከምኡ እውን ነቶም ሰበ ስልጣን ፕሪምየር ሊግ ንዝገበሩሉ ምትሕብባርን ደገፍን ኣመስጊኑ። ሰበ ስልጣን ፖሊስ መርሲሳይድም ሓደ ወዲ 47 ዓመት ሰብኣይ ብጥርጣረ ዓሌታዊ ምጽራፍም ኣብ ትሕቲ ቀይዲ ከም ዝኣተወ ኣፍሊጦም። ሊቨርፑል FC ነቲ ፍጻሜ ብትሪ ብምኹናን ዓሌትነት ኣለዎ ኣብ ሕብረተሰብና ኮነ ኣብ ኩዕሶ እግሪ ቦታ የብሉን ክብል መግለጺ ኣውጺኡ። ፕሪምየር ሊግ እውን ነቲ ጉዳይ ሙሉእ መርመራ ከም ዝገበረሉን ንሰሞነዮ ሙሉእ ደገፍ ከም ዝህብን ኣረጋጊጹ። ብተወሳኺ ፊፋ ነቲ ተግባር ብምኹናን ፕሬዚደንት ጂያኒ ኢንፋንቲኖ ኩዕሶ እግሪ ንዓሌትነት ወይ ንዝኾነ ዓይነት ኣድልዎ ቦታ የብላን ክብል ጸኒሑ ኣሎ። ሰሞነዮ ኣብቲ ጸወታ ክልተ ሾታት ብምምዝጋብ ጽቡቕ ብቕዓት ኣርእዩ። እዚ ድማ ኣብ ሜዳ እቲ እንኮ ኣገዳሲ ዝኾነ ቋንቋ ምዝራብ ኮይኑ ተሰሚዑኒ ክብል ገሊጽዎ። ድሕሪ ጸወታ ኣብ ማሕበራዊ መራኸቢታት እውን ተመሳሳሊ ናይ ዓሌትነት ጸርፊ ከም ዝበጽሖን እዚ መኣስ እዩ ከብቅዕ ክብል ሕቶ ኣቕሪቡ። እዚ ፍጻሜ ኣብ ኩዕሶ እግሪ ዘሎ ቀጻሊ ናይ ዓሌትነት ጸገም እንደገና ኣብ ቅድሚት ከም ዝወጽእ ገይሩ ኣሎ። ከም ኪክ ኢት ኣውት ዝኣመሰሉ ዓሌትነት ትካላት ድማ ንሰሞነዮ ዘሎ ምትሕግጋዝ ገሊጾም። ካፒቴን ሊቨርፑል ቨርጂል ቫን ዳይክ እውን ንኣንቶዋን ደው ንብለሉ ክብል ደገፍ ኣረጋጊጹ ኣሎ። ቶተንሃም ካብ ታሪኻዊ ለውጢ ኣብ ሕጊ ፕሪምየር ሊግ ተጠቃሚት ኮይና። ኣብቲ ዝሓለፈ ቀዳም ኣብ መንጎ ቶተንሃምን በርንልን ኣብ ዝተኻየደ ጸወታ ፕሪምየር ሊግ ቶተንሃም ካብ ሓድሽ ዝተኣታተወ ሕጊ ተጠቃሚት ዝኾነት ናይ መጀመርታ ጋንታ ኮይና። እቲ ሓድሽ ሕጊ፣ ሕጊ 8 ካልኢት ተባሂሉ ዝፍለጥ ኮይኑ፣ ሓደ ሓላዊ ውልዳት ቦርቴረ ካብ 8 ካልኢት ንላዕሊ ኣብ ኢዱ እንተ ደኣ ሒዝዋ መቕጻዕቲ ኩርናዕ ከም ዝወሃብ ይእዝዝ። በዚ መሰረት ኣብ መበል 30 ደቂቕ ናይ ጸወታ ሓላዊ ውልዳት ቦርቴረ በርንሊ ማርቲን ዱብራቭካ ንኩዕሶ ን14 ካልኢት ኣብ ኢዱ ብምሓዙ ዳኛ ማይክል ኦሊቨር ንቶተንሃም ኩርናዕ ሂብዎ። እዚ ኣብ ታሪኽ ፕሪምየር ሊግ በዚ ሓድሽ ሕጊ መሰረት ተወስደ ናይ መጀመርታ ውሳኔ ነይሩ። ካብቲ ዝተዋህበ ኩርናዕ ሸቶ እኳ እንተዘይተመዝገበ ቶተንሃም ነቲ ጸወታ 3-0 ብምዕዋት ክዛዘም ክኢሉ እዩ። ብ15 ሰነ 33 ዕድሚኡ ዘቑጸረ ግብጻዊ መሓመድ ሳላሕ ኣብ ነብሲ ወከፍ ንመኽፈቲ ፕሪምየር ሊግ ዝግበር ጸወታታት ሸቶ ብምምዝጋብ ስሙ ኣብ ዝለዓለ ክብሪ ከም ዝስነድ ገይርዎ ይርከብ። ሳላሕ ኣብ ሊቨርፑል ካብ ዝጽንበር ንደሓር ብጀካ ኣብ ሓንቲ መኽፈቲ ዓመት ፕሪምየር ሊግ ማለት ኣብታ ዕለት 13 ወርሒ 8 2023 ኣብ ስታምፎርድ ብሪጅ ዝተኻየደት ግጥም እንተዘይኮይኑ ኣብ ነብሲ ወከፍ መኽፈቲ ግጥም ፕሪምየር ሊግ ክሳብ 10 ሸቶ ብምምዝጋብ እቲ ክብረ ወሰን ሒዝዎ ይርከብ። እቲ ዝርዝር መኽፈቲ ጸወታን ዓመትን ከም ዝስዕብ ተሰኒዱ ንረኽቦ። ኣንጻር ዋትፎርድ 2017-2018፣ ኣንጻር ዌስትሃም 2018-2019፣ ኣንጻር ኖርዊች 2019-2020፣ ኣንጻር ሊድስ 2020-2021፣ ኣንጻር ኖርዊች 2021-2022፣ ኣንጻር ፉልሃም 2022-2023፣ ኣንጻር ኢፕስዊች 2024-2025፣ ኣንጻር ቦርንማውዝ 2025-2026። ንመሓመድ ሳላሕ ተኸቲሎም ኣብ መኽፈቲ ፕሪምየር ሊግ ዝበዝሐ ሸቶ ብምምዝጋብ ኣስማቶም ኣብ ሰሌዳ ክብሪ ዝሰነዱ ተጻወትቲ ከኣ ከም ዝስዕብ ኣስማቶም ተመዝጊቡ ንረኽቦ። መሓመድ ሳላሕ 10፣ ኣለን ሸረር ሸሞንተ፣ ዋይን ሩኒ ሸሞንተ፣ ፍራንክ ላምፓርድ ሸሞንተ፣ ጂሚ ቫርዲ ሸሞንተ፣ ሰርጂ ኣጉሮ ሸውዓተ፣ ቴዲ ሸሪንግሃም ሸውዓተ። ኣርሰናል ግን ከምቲ ፓትሪክ ኤቭራ ዝበሎ ኖትፍሊክስ ድያ? ኣርሰናል ግን ኣብ ዝሓለፈ ክልተ ሰለስተ ዓመት ስለምንታይ ጽዋእ ፕሪምየር ሊግ ዘይዓተረት? ኣብ ዝሓለፈ ሰለስተ ኣርባዕተ ዓመታት ኣርሰናል ኣብ ልዕሊ ዓበይቲ ጋንታታት ብኣዝዩ ልዑል ዝበሃል ውጽኢት ክትቅጽል ድሕሪ ምጽናሓ፣ ሎሚ ዓመት እውን ብዓወት ኣብ ልዕሊ ማንቸስተር ዩናይትድ ነቲ ሒዛቶ ዝጸንሐት ጸብለልነት ንምቕጻል ሓደ ኢላ ጀሚራቶ ትርከብ። ኣብ ዝሓለፈ 3 ዓመት ብፍላይ ድማ ዓመት 2023-2024፣ ዓመት 2024 ክሳብ 2025 ኣዝያ ተወዳዳሪት ኮይና እያ ሓሊፋቶ። ጸብጻባት ከም ዝሕብርዎ፣ ኣርሰናል ካብ ጥሪ 2023 ኣብ PL ክሳብ እዛ ዕለት ብዩናይትድ ተሳዒራ ኣይትፈልጥን እያ። ኣብ ሓሙሽተ ተዓዊታ፣ ኣብ ሓደ ማዕረ ተፈላልያ። ማንቸስተር ሲቲ እውን ምስቲ ዝነበረ ዓብላሊ ብቕዓት ካብ 2023 ጥቅምቲ ስዒራታ ኣይትፈልጥን። ኣርሰናል ካብ ኣርባዕተ ጸወታ ኣብ ክልተ ላዕለዋይ ኢድ ክትሕዝ እንከላ፣ ኣብ ክልተ ድማ ነጥቢ ተማቒላ። ብሊቨርፑል ካብ ዘይትሰዓር 4 ዓመት ኣቑጺራ ትርከብ። ካብ ሽዱሽተ ጸወታ ኣርሰናል ኣብ ክልተ ተዓዊታ። እዚ ዝበዝሐ ርክበን ብማዕረ ውጽኢት እዩ ተፈላልዩ። ምስ ቸልሲ ካብ ሚያዝያ 2022 ኣብ ሸውዓተ ጸወታ ኣርሰናል ኣብ ሓሙሽተ ግጥም ላዕለዋይ ኢድ ክትሕዝ ክኢላ፣ ኣብ ክልተ ጸወታ ድማ ማዕረ ተፈላልየን። ምስ ቶተንሃም እውን ካብ ሽዱሽተ ጸወታ ሓሙሽተ ዓወት ሓደ ማዕረ ብምፍልላይ ኣርሰናል ላዕለዋይ ኢድ ሒዛ ንረኽባ። ካብ ጥቅምቲ 2022 ን4 ዓመት ብዘይ ስዕረት ትጓዓዝ ኣላ። ዓበይቲ ክለባት ኣይተሳዕረትን ንብል እንተሊና፣ ግን ስለምንታይ PL ክትዕወት ዘይከኣለት? ኣብ ዓመተ 2022 2023 ካልኣይ ደረጃ፣ ኣብ 2023 2024 ተመሳሳሊ ካልኣይ ደረጃ፣ ኣብ 2024 ክሳብ 2025 እውን ንሳልሳይ ግዜ ካልኣይ ደረጃ ክትሕዝ ዝኸኣለት ቀንዲ ምኽንያት እንታይ እዩ? ቀንዲ ምኽንያት 2022 2023 ምስ ሳውዝሃምፕተን ኣብ ክልቲኡ ሜዳ ማዕረ ተፈላልያ 4 ነጥቢ ከሲራ። ብኤቨርተን ካብ ሜዳ ወጻኢ ዝተሳዕረቶን ቀንዲ ምኽንያት እዮም። 7 ነጥቢ ከሲራ ካብ ሲቲ ብ5 ነጥቢ ተፈንቲታ ካልኣይ ደረጃ ሒዛ ወዲኣ። 2023 2024 ካብ ማንቸስተር ሲቲ ብ2 ነጥቢ ጥራይ ድሒራ ክትውድእ ዝገበራ፣ እቲ ንኣርሰናል ኣይትበቅዕን ኢኻ ተባሂሉ ብዘይ ክብረት ዝተፋነወን ድሒሩ ንኣስቶን ቪላ ሒዙ ኣንጻራ ዝገጠመን ኡናይ ኤመሪ ዋንጫ ንኽትዓትር ቀንዲ ምኽንያት ነይሩ። ኣብ ክልቲኡ ሜዳ ድማ 1-0 ከምኡ እውን 2-0 ኣዋሪዱ 6 ነጥቢ ከሲሩ ዘፋነወሉ ፍጻመ እዩ። 2024 2025 ድማ ኣብ ሜዳ ብዌስትሃም ዝተሰዓረቶ፣ ብበርንማውዝን ኣብ ክልቲኡ ሜዳ ዝተሰዓረቶን ደጊማ ምስ ኤቨርተን ምስ ኣስቶን ቪላን ማዕረ ዝተፈላለየቶን ከም ቀንዲ ምኽንያት ክግለጽ ይከኣል። ሎሚ ዓመት ከም ንዓበይቲ ክለባት ጥራይ ደፊራ ድያ ስቕ ክትብል ወይ ድሕሪ 22 ዓመት ጽዋእ ፕሪምየር ሊግ ክትዓትር እያ? I better not text or I'll come off desperate. But if I lay down መደብና ክሳብ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።